ሰላም ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደብና? ንሎሚ ኸኣ ኤሊታት ተጋሩን ናይ ኢማጂኔሽን ብቕዓቶምን ኣብ ትሕቲ ዝብል ኣርእስቲ ዝተዳለወ ጽሑፍ ናባኹም ነብሎ። ምክትታልኩም ንዕድም። ተጋሩ ስልጣነ እዩ። ናይ ዓለም ናይ ስልጣነ መሰረት ደቂ ዓባይ ትግራይ ሓሳብ ስለ ዝኾነ። ዓባይ ትግራይ ክብል ከለኹ ሓደ ነገር ክውስኾ ዝደሊ እንታይ እዩ? ናይ ስልጣነ ክንብል ከለና ተጋሩ ካብ ብቀይሕ ባሕሪ ገማግም ገይሮም ናብ ቲግሮስ ኤንድ ኢፍረጥስ ዝበሃል ናይ ባቢሎን ዝበሃል ናይ ሕዚ ከዓ ኢራን ትበሃል ኣብኡ ከይዶም ስልጣነ ኣስፋሕፊሖም እዮም። እቲ ቲግሮስ ወይ ከዓ ጣሽሙ ዝበሃል ካብ ተጋሩ ካብ ትግሮስ ዝብል ጣሽሙ ይመፅኡ። ኣብ መፅሓፍቶም ተጠቒሱ እዩ። ካሊእ እንደገና ካብኡ ሓሊፎም እውን ናብ ብተከዘ ሩባ ተኸቲሎም ኣብ ግብፂ እውን ስልጣነ ኣስፋሕፊሖም እዮም። ኣብ ሱዳን ኣብ የመን እውን ኣስፋሕፊሖም እዮም። ናይዞም ዓድታት እዚኣቶም ስልጣነ መሰረቱ ናይ ደቂ ዓባይ ትግራይ ስልጣነ እዩ። ናይ ኣውሮፓ ስልጣነ መሰረቱ ግሪክ እዩ። ናይ ግሪክ ስልጣነ መሰረቱ እዞም ምስሪ ዝበሃሉ ናይ ሎሚ ግብፂ፣ እዞም ኢራን ዝበሃሉ፣ ባቢሎን ዝበሃሉ ናይ ክልቲኦም እዩ መሰረቱ ናይ ግሪክ ስልጣነ። ናይ ባቢሎንን ናይ ምስርን ስልጣነ መሰረቱ፣ ናይ ግብፅን ስልጣነ መሰረቱ ከዓ ናይ ተጋሩ ስልጣነ እዩ። ናይ ዓለም ናይ ስልጣነ መሰረት ደቂ ዓባይ ትግራይ እዩ። ተጋሩ ኤሊታት ተጋሩን ናይ ኢማጂኔሽን ብቕዓቶምን። ተጋሩ መሰረት ስልጣኔ ዓለም እዮም። ኪዳነ ኣመነ። ኣነ ዝገርመኒ ብዛዕባ እዞም ሓደሽቲ ውድባት ትግራይ ብዙሕ እዩ። ነቲ ህወሓት ብስቱርን ብግሁድን ንዓሰርተታት ዓመታት ቀይሕ ባሕሪ ዝተነጽፈት ዓባይ ትግራይ ብምሕላም ብኹሉ መዳይ ፈቲኖም ንህዝቦምን ንህዝቢ ኤርትራን ኣብ ዘይውዳእ ሓሸውየ ሸሚሞሞም ከይኣኽሎምሲ ናይዞም ሓደሽቲ ውድባት ከኣ ዝገደደ ኣተሓሳስባ። ሓደ ኤርትራ ናይ ተጋሩ ሃገር ክትከውን ትኽእል እያ ክብል ይጸንሕ እሞ፣ እቲ ሓደ ምጽእ ኢሉ ኸኣ ኤርትራን ትግራይን ሓዋዊሱ ሕክያ ደቂ ዓባይ ትግራይ የዘንቱ። እቲ ጸጸኒሑ ኣነ ዘደንጽወኒ ኸኣ እቲ ሓሶት ከመይ ከመይ ኢሉ እዩ ዝሳኽዓሎም። ማለት ንሓደ ወይ ክልተ ሰባት ክትሕስው ቀሊል እዩ። ደረጃ ንቕሓት ናይቶም ዝሰምዑኻን ናይ ምትላል ጥበብ ናትካን እዩ ወሳኒ። ኣብ ሶሻል ሜድያ ወጺኻ ንህዝቢ ዓለም ወይ ብውሕዱ ነቲ ንቋንቋኻ ዝሰምዕ ዓይኑ ክትደፍን ግን። ዕድል እዩ። ንሕና ኸኣ ክንዲ ዝጓሓፍ ከማና ወርሒ ይጓሓፍና። ኦይ ሓየሎመይ። ኣነ ተጋሩ ይኹኑ እዚ ንሳቶም ዓባይ ትግራይ ዝብልዋ ኣብ ኣእምሮኦም ዝተቐርጸት ናይ ሓሶት ደሴት ናይ ብሓቂ ብመርትዖታትን ርኽበታትን ዝተሰነየ መሰረት ስልጣኔ ዓለም እንተትኸውን ብጣዕሚ ደስ ምበለኒ። ምኽንያቱ ሓቂ ሓቂ ስለ ዝኾነ። እንተኾነ ብባህጊ ወይ ሓሶት ዝብጻሕ መጻኢ ወይ ዝዝንቶ ዛንታ ትርጉም የብሉን። እዚ ኩሉ ከምቲ ንብሎ ሕልሚ ጥራይ ድዩስ ዋላስ ካልእ ኣለዎ ኢለ ቁሩብ ክፈታትሽ ፈቲነ ነይረ። Imagination is better than knowledge. ኣልበርት ኣይንስታይን ሓደ ካብቶም ቅድሚት ዝስርዑ ዓለምና ካብ ዝረኣየቶም ሊቀ ሊቃውንቲ እዩ። ሓድሽ ሓሳብ ናይ ምፍጣር ክእለት ወይ ስእለ ኣእምሮ ናይ ምቕራጽ ብቕዓት ካብ ፍልጠት ይበልጽ እዩ እዩ ዝብል። እዋእ። ነቲ ስለምንታይ ዝብል ሕቶ ኸኣ ፍልጠት ኣብቲ ንፈልጦን ዝርድኣናን ዝተሓጽረ እዩ። ስእለ ኣእምሮና ግን ደረት ኣልቦ ኮይኑ ኣብ ዓለም ዘሎ ጥራይ ዘይኮነ ዋላ ነቲ ብሕጂ ዝብጻሕን ርድኢት ክፈጥርን ዝኽእል ዝፈትሕ ዓቕሚ እዩ ይብል። ቢንጎ! ተጋሩ፣ ብፍላይ ከኣ ኤሊታት ተጋሩ ኣብዚኣ ሓያላት እዮም ከኣ በልኩ ኣብ ኢማጂኔሽን። ድሕሪ ቁሩብ ደቓይቅ ከኣ ኖ ኖ ኖ ኖ ኖ፣ ኣእምሮኻ ክፉት ጌርካ ንፍልጠትን ዕቤትን ምስራሕ ጽቡቕ እዩ። ነቲ ኣልዕል ኣቢልካ መዓልታዊ ክትሓስቦ ዝወዓልካ ሓሳባት ሓቂ ኢልካ ፈለማ ንነብስኻ ጸኒሕካ ከኣ እዝኒ ንዝሃበካ ምዝራብ ዓጀውጀው ጥራይ እዩ። ምኽንያቱ እዚ ናይ ብደረጃ ዓለም ገዚፍ ኮንካ ምርኣይ ኣብ ተጋሩ ጥራይ ዘይኮነስ ኣብ መላእ ኢትዮጵያውያን ልሙድ እዩ። ዋላ ጭብጢ ኮነ ኣሰር ብዛዕባ ዘይብሉ ኣርእስቲ ክሳብ መጽሓፍቲ ምሕታም ዝበጽሕ ድፍረት እዩ ዘለዎም። እምበር ሓደ ክንፈልጦ ዘለና እዚ ዝብልዎ ናይ ታሪኽ ዛንታታት ሓቂ እዩ እስከ ንበል እሞ። ኢትዮጵያ ኣብ ኣፍሪቃ ተገዚኣ ዘይትፈልጥ፣ ምዕራባውያን ይኹኑ ኣብዛ ዓለም ዝተንስአ ሓያል ዘይደፈርዋ ሃገር ምዃና እዮም ኢትዮጵያውያን ብሓበን ዝምጉቱ። እሞ እዚ ዓለም ምሉእ ዘበራበረ ስልጣኔ ደኣ ኣበይ ኣሎ? መን ወሲድዎ? ስለምንታይ ዋላ ፍርቂ ናይተን ስልጣኔ ዘስነቑለንን ዘስፋሕፍሑለንን ሃገራት ዝምጥን ስልጣኔ ዘይብሎም? ብዝኾነ ቅድሚ ሕጂ እውን ተጋሩ ቅድሚ 400 ዓመታት ድሮን ምሂዞም ምንባሮም ክዛረቡ ስለ ዝሰማዕና እዚ ኣይገርመናን እዩ። እንቋዕ እዝንስ ትመልእ ኣይነበረት ጥራይ ኢና ንብል። ዝወድሓንኩም ኣዱሊሴ ኣብ ቀጻሊ። ናይ ዓለም ናይ ስልጣነ መሰረት ደቂ ዓባይ ትግራይ እዮም። ተጋሩ ስለ ዝኾነ ዓባይ ትግራይ ክብል ከለኹ ሓደ ነገር ክውስኸ ዝደሊ እንታይ እዩ? ናይ ስልጣነ ክንብል ከለና ተጋሩ ካብ ብቀይሕ ባሕሪ ገማግም ገይሮም ናብ ቲግሮስ ኤንድ ኢፍረጥስ ዝበሃል ናይ ባቢሎን ዝበሃል ናይ ሕዚ ከዓ ኢራን ትበሃል ኣብኡ ከይዶም ስልጣነ ኣስፋሕፊሖም እዮም። እቲ ቲግሮስ ወይ ከዓ ተኣሽሙ ዝበሃል ካብ ተጋሩ ካብ ትግሮስ ዝብል ተኣሽሙ እዩ መፅዩ። ኣብ መፅሓፍቶም ተጠቒሱ እዩ። ካሊእ እንደገና ካብኡ ሓሊፎም እውን ናብ ብተከዘ ሩባ ተኸቲሎም ኣብ ግብፂ እውን ስልጣነ ኣስፋሕፊሖም እዮም። ኣብ ሱዳን ኣብ የመን እውን ኣስፋሕፊሖም እዮም። ናይዞም ዓድታት እዚኣቶም ስልጣነ መሰረቱ ናይ ደቂ ዓባይ ትግራይ ስልጣነ እዩ። ናይ ኣውሮፓ ስልጣነ መሰረቱ ግሪክ እዩ። ናይ ግሪክ ስልጣነ መሰረቱ እዞም ምስሪ ዝበሃሉ ናይ ሎሚ ግብፂ፣ እዞም ኢራን ዝበሃሉ፣ ባቢሎን ዝበሃሉ ናይ ክልቲኦም እዩ መሰረቱ ናይ ግሪክ ስልጣነ። ናይ ባቢሎንን ናይ ምስርን ስልጣነ መሰረቱ፣ ናይ ግብፅን ስልጣነ መሰረቱ ከዓ ናይ ተጋሩ ስልጣነ እዩ። ናይ ዓለም ናይ ስልጣነ መሰረት ደቂ ዓባይ ትግራይ እዮም። ተጋሩ ዓባይ ትግራይ ክንብል